ሰላም፣ ከመይ ኣለኹም ተኸታተልቲ ሲኔማ ሰመረ? ሎሚ ገለ ካብ ዋዛታት ተጋደልትን ዋርሳይን ሃሰስ ኢልና ዘዳለናዮ መደብ ኢና ሒዝናልኩም ቀሪብና ዘሎና። ሰናይ ግዜ ክኾነልኩም እናተመነና ኸኣ እንሆ ንጀምር። ቀደም እዩ። ተጋደልቲ በዚ ናቕፋ ዓሪዶም እንከለዉ፣ እቶም በብተራ መጋቦ ዝወጹ ተጋደልቲ ናብ ድሕሪ ድፋዕ ወሪዶም እዮም ዝስንክቱ ዝነበሩ። ሓደ ግዜ መስርዕ ዝኾኑ መጋቦ ካብ ምሸት ኣትሒዞም ክስንክቱ ምስ ሓደሩ፣ ሰዓት 3 ናይ ለይቲ ስርሖም ወዲኦም ነጸልኦም ዘርጊሖም ደቀሱ። በቲ ሓደ ሸነኽ መድፈዓጂ ኣርፒጂ ወዲ ዘሞን ተጋዳሊት ንግስትን ናይ ሓዲኦም ነጸላ ኣንጺፎም ናይ ሓዲኦም ድማ ተኸዲኖም ተጋዲሞም ነበሩ። ካብኣቶም ብዙሕ ከይረሓቐ ኸኣ ሓምድ ዓንጃ ኣብ ነጸልኡ ጥቕልል ኢሉ ደቂሱ ነበረ። ቁሩብ ምስ ጸንሑ ሓምድ ዓንጃ ጸጸኒሑ፣ "ኣዑዝ ቢላህ፣ ኣዑዝ ቢላህ" ይብል ነበረ። ወዲ ዘሞን ንግስትን ሓኾትኮት ይብሉ ስለ ዝነበሩ ኣቓልብኡ ተሳሒቡ እዩ ድቃስ ስኢኑ። ዓቕሉ ምስ ጸበቦ ደርፊ ጀሚሩ። ሓንሳብ ቀጣን ገበይ ስጋለት፣ ሓንሳብ ወለት ከረን ጻዕዳ፣ ሓንሳብ ሻምኪቱ ስጋብ ከልኤኒ እናበለ ነዊሕ ምስ ደረፈ፣ "ኣታ ዓንጃ፣ ዘይተደቅሰና፣ ለይቲ ምድሪ ደርፊ ተራእየካ?" በሎ ወዲ ዘሞ። "ከማይ ንድቅስ ደሊካ? ወላሂ ተቃጢልና፣ ተቃጢልና ያኸ!" መለሰሉ ዓንጃ። "ኣንታ እንታይ ኢኻ ትብል? ኩላትና ኣብ መቕሎ እንዲና ሓዲርና ግዲ፣ ንበይንኻ ዲኻ ትቃጸል?" "ወላሂ፣ ወላሂ፣ ማቅሎ ትሓይሽ፣ ማቅሎ። ላኪን ሕኩትኩት፣ ሕኩትኩት ማራ ኣቃጢሉና ኣሎ።" ዓንጃ ድቃስ ከም ዝኸልእዎ ተወግ ኣበለሉ። "ናይ ምንታይ ሕኩትኩት እዩ?" ወዲ ዘሞ ብላዕሊ ክኾነሉ ደለየ። "ደሓን፣ ሕጂ ትም በል ጥላይ። ኣብ ነቀፌታ ተራክበና ወዲ ዘሞ" ኢሉ ትም በለ ዓንጃ። ወዲ ዘሞ ግብሩ ክሽፍን ኢሉ፣ "ክላ፣ ስቕ ኢልካ ሃለውለው ኣይትበል። ሓሊምካ እንተኾንካ ኪድ ፍትሑለይ በሎም።" ገለታት ኢሉ ኣንጸርጺርሉ ደቀሰ። ዓንጃ ዝረኣዮን ዝሰምዖን ነገር ተሮግ እዩ ዘብሎ። ድፋዕ ምስ ደየቡ ኣብ ቅድሚ ኣሃዱ ክነቕፎም ምዃኑ ስለ ዘይተጠራጠረ ወዲ ዘሞ ጸኒሑ ተጣዕሰ። መስሓቕን ተጋግየ ንዝበሎ ሰብ ሓዳግን ምዃኑ ድማ ይፈልጦ እዩ። ንግሆ እቶም ቅጫ ናብ ድፋዕ ንኸደይቡ ምስኦም ዝሓደሩ ተጋደልቲ ምስ ከዱ፣ ወዲ ዘሞ ቀልጢፉ ሻሂ ኣፍሊሑ ቅጫ ሒዙ ናብቲ ሓምድ ዓንጃ ዝደቀሰሉ ብምኻድ፣ "ዓንጃ፣ እንካ በል ቁረስ" በሎ። ሓምድ ዓንጃ ሆየ ነቲ ሳሕቲ ዝርከብ ሻሂ ብቕጫ ገይሩ ብዘይ ዘረባ ተሳሃሎ። ሽዑ ወዲ ዘሞ፣ "ኣታ ዓንጃ፣ ትማሊ ተጋግየ ሕማቕ መሊሰልካ፣ ኣይትሓዘለይ በጃኻ" ክብል ተለማለሞ። ሓምድ ዓንጃ ትቕብል ኣቢሉ፣ "ያኸ ንስኻ ናይ ሓይልና መድፋዕጂ ኣርፒጂ ኢካ። ወላሂ ድፋዕ ጠላኢ ኣቃጥል፣ ታንኪ ኣቃጥል፣ መኪና ኣቃጥል ተባሂልካ። ወላኪን ህኩትኩት ህኩትኩት ኢልካ ንኣና ተቃጥለና ያከ" ምስ በሎ ወዲ ዘሞ ኪርኪር ኢሉ ሰሓቐ። ሓምድ ዓንጃ ኸኣ፣ "ደሓን፣ ማዕለሽ፣ ማዕለሽ፣ ላኪን ንሕና ፋንሬሎ ኮይንና ሓዲርና ኣብዚ" ኢልዎ ጥቕልል ኢሉ ደቀሰ። ኣብ 2003 ኣብ ከባቢ ኣለቡ እዩ ሓደ ካብ ናይ ቁጠባ ሓለፍቲ ንብርጌድ ሙሉእ ዝከፋፈላ 100 ኣባጊዕ ምስ መጽኦ ፈቒዱ ክርከበን ደለየ። ክፈቅድ ምስ ጀመረ ግን እናተሓዋወሳ ምፍቃድ ኣበየኦ። ገሊኦም ናብ ገዛ እናእተኻ ዘይትቖጽረን ይብልዎ፣ ገሊኦም ዘዝፈቐድካየን ዋላ ብጨርቂ ምልክት ግበረለን ይብልዎ። ንሱ ግን ኔው ነጀው እናበላ ክፈቅድ ጥራይ ይፍትን። ሕልል ምስ በለ ንሓደ ሰብ ጸዊዑ፣ "ፍቐደን" በሎ። እቲ ኣባል ቁጽረን ስለ ዝፈለጠ፣ ሓደ፣ ክልተ እናበለ 100 በሎ። ካልኣይ ሰብ ጸዊዑ፣ ሳልሳይ ሰብ ጸዊዑ፣ ኩላቶም 100 ከም ዝቖጸሩ ነገርዎ። ናይ መወዳእታ ከረጋግጽ ኢሉ ነቲ ኮፍ ኢሉ ዝዕዘብ ዝነበረ ዕዋላ ዓይነት ኣገልግሎት ጸዊዑ ፍቐደን በሎ። እቲ ቅጭ ዝመጽኦ ኣባሎም ከም ሻቡ ሓደ ክልተ እናበለ 101 በሎ። "ኣታ ወዲ፣ እዞም ኩላቶም 100 እናበሉ ካበይ ኣምጺእካዮም 101 ትብል? ደንቆሮ!" በሎ ወዮ ሓላፊ። ወዮ ወዲ ድምጹ ኣትሕት ኣቢሉ፣ "ደይ ኣነ ደኣ ምሳኻ እንዳኣለይ ፈቒደየን" ክብል እንከሎ ሰሚዕዎ። ሓዝዎ ሓዝዎ ኮይኑ ተኣሲሩ ሙሉእ መዓልቲ ኣብ ጸሓይ ኣለቡ ተሰጢሑ ውዒሉ። እንታይ ይዓብስ እሞ ንወዮ ሓላፊ ተሓቢኦም "እምበዕ! እምበዕ!" እናበሉ እንዶ ኣትኲሮሞ። ዒላ ባቡ ኣብ ዝበሃል ክፍለ ታዕሊም ደቂ ኣንስትዮ ሓደስቲ ተዓለምቲ በብሪጋ መጋቦ እናወጻ ቅጫ ወዲ ዓከር ሰንኪተን እየን ዝምግባ ዝነበራ። መቸም ቅጫ ወዲ ዓከር ብሕልፊ ሓድሽ ሰብ ክስንክቶ እንከሎ ከመይ ከም ዝፈራተት ትፈልጥዎ ትኾኑ፣ ወይ ከኣ ወርኡ ይህልወኩም። ምስተን ተዓለምቲ ሉችያ ትበሃል ጓል 18 ኣቢላ ትኸውን ጽብቕትን ሕንቅቕትን ጓል ነበረት። ሱዳን ንኽትከይድ ካብ ኣስመራ ምስ ወጸት ኣብ በረኻታት ጋሽ ባርካ ምስ ገለ ሰባት ተታሒዛ እያ ናብ ክፍሊ ታዕሊም ኣትያ። ሓንቲ መዓልቲ ምስተን ክስንክታ ዝተመደባ ኣዋልድ ተጸወዐት። ቅድሚኡ መጋቦ ዝወጻ ኣዋልድ ክስንክታ እንከለዋ ትርእየን ነይራ እያ። ካብ መቑሎ ብመኾስተር ገፊፈን ከውጽኦ እንከለዋ ከምኡ ጌርካ ዝስንከት እዩ ዝመስላ ዝነበረ። ሽዑ ነቲ ሓላፊ፣ "ኣነ ምግብና ኣይወጽእን እየ" በለቶ። ንሱ፣ "ቤን ዝመጸት ደፋር ደኣ ኣላ" ኢሉ እናሓሰበ፣ "እንታይ ኮንኪ ደኣልኪ ዘይትወጺ? ካብ መን ዶ ትበልጺ ኢኺ?" እንተበላ፣ እንታይ ድያ ኢላቶ መስለኩም? "ኖ፣ ኖ፣ ከምኡ ኣይኮነን። ኣነ ፍትፍት ሰንኪተ ኣይክእሎን እየ። ኣብ ገዛና ፍትፍት ሰንኪትና ኣይንፈልጥን ኢና" ኢላቶ ንብለኩም። ሓደ ግዜ እዩ ንብለኩም። ኣባላት ሃገራዊ ኣገልግሎት ብምኽንያት ሕማም ንኽጣየሱ ኣብ ሓደ ቦታ ተፈልዮም ነበሩ። ሎሚ ጽባሕ ክንጣየስ ኢሎም እናተጸበዩ እንከለዉ፣ ክሳብ ዝፋነዉ መዘናግዒ ንክኾኖም ተባሂሉ ኩዕሶ መርበብን ቦሊቦልን ኣምጺኦምሎም። ሽዑ ሕጉስ ኢሎም ጸወታ ጀሚሮም። ከም ሕሱም ይነጥሩ፣ ይውርወሩ፣ ሙሉእ መዓልቲ ተጻዊቶም ኣይደኽሙ፣ ጽቡቕ ቅንያት ኣሕሊፎም። ክኢላ ቦሊቦል ወዲ ጣህር ግን ጸጉዑ ሒዙ ይዕዘቦም ጥራይ። "ዘይትጻወት ኣታ ሕልኩስ፣ ሃካይ፣ ሙት፣ ሙት የሙት" እናበሉ ብጸርፊ ዝገደፍሉ የብሎምን። ንሱ ድማ፣ "እዛ ልቢ ድኻም በርቲዓትኒ ኣላ፣ ክጻወት ኣይክእልን እየ" ኢሉ ይምልሰሎም። ሓደ መዓልቲ ፐርሰናል ናይቲ ኣሃዱ መዝገብ ሒዙ መጸ እሞ ንኹላቶም ኣኪቡ ኣስማት እናጸውዐ ፈላለዮም። ኣብ መወዳእታ ወዲ ጣህርን ምሒር እርጋንን ከቢድ ሕማምን ዝነበሮም ውሑዳት ሰባትን ጥራይ ከይተጸውዑ ተረፉ። ሽዑ ወዮ ፐርሰናል ነቶም ኣስማቶም ዝጸውዖም፣ "ንስኻትኩም ተኺልኩም ነናብ ኣሃዱኹም ኪዱ" በሎም። ንበዓል ወዲ ጣህር ከኣ፣ "ንስኻትኩም እዛ ወረቐት ሒዝኩም ናብ ምክልኻል" ኢሉ ኣፋነዎም። ወዲ ጣህር ሽዑ፣ "ደናቁር፣ ኩዕሶ ትጻወቱ ዝነበርኩም መሲልኩም ዲኹም? ሆ ሆ ትብሉ ዝነበርኩም? እታ ኩዕሶ እኳ እያ ንዓኻትኩም ትጻወተልኩም ነይራ" ክብል ስለምንታይ ኩዕሶን መርበብን ከም ዘምጽኡሎም ብስውያ ነገሮም። "ያኸ እዚኣተን ሽሽጣራ ገይረን ተጻዊተናልና ማለት ድዩ?" እናበሉ ኸኣ ሮዖም ጠቐሊሎም ነናብ ኣሃዱኦም ተመልሱ። መቸም ኣብ ሜዳ ምስ ዋሕዲ ደቂ ኣንስትዮ ዝምድና ምርካብ ቀሊል ኣይነበረን። ዕድለኛ ክትከውን ኣለካ። ሓደ ኣባል ወተሃደራዊ ስለያ ክፍለ ሰራዊት ዝነበረ ተጋዳላይ እንታይ ኣዕሊሉኒ መስለኩም? ወተሃደራዊ ስለያ ህዝባዊ ግንባር ብደቂ ተባዕትዮ ጥራይ እዩ ዝቐውም። ኣባላት ስለያ ናብ ቅድሚ ድፋዕ ክንሓልፍ ወይ ክንምለስ እንከለና ብጥቓ ሓይልታት ኢና ንሓልፍ። ሽዑ ገና ቅልቅል ክንብል እንከለና እቶም ሓይልታት "ክሻፋ፣ ክሻፋ፣ ክሻፋ" ይብሉ። ክሻፋ ዝበሃል ድምጺ ነፋሪት ውግእ ክስማዕ እንከሎ ዝረአ ነገር ሕባእ ወይ ኣመሳስል ንምባል እዩ። ንሳቶም ግን ኣዋልድ ሕብኡ ማለቶም እዩ። ካብተን ዝርካበን ኣዋልዶም ንኸይንምንጥሎም ወይ ንኸይጥምታና ማለት እዩ። ኣብ ዝምድና ብጻይነት ዝበሃል ዝሰርሕ ኣይነበረን ኢሉኒ። ኣቱም ሰባት፣ ኣብ ሜዳ ዝምቡል ባዕላውነት ዘጥቅዖ፣ ብሕልፊ ድማ ኣብ ኲናት ይፈርሕ እዩ ተባሂሉ ዝተወርየሉ ሰብ ኣኺልዎ እዩ። ዘዝሓተታ ተጋዳሊት ብዘይ ዘረባ ሕቖኣ ሂባቶ እያ ትዕዘር። ኣይደልየካን እየ ኢለን ዘፋንውኦ እንተዝኾና ዶ ጸሊእኩም? ከምሳ እንተሓቲትወን ክብረን ቅንጥጥ ዝብል፣ እዋይ መርገም! ኣታ ነዚ ክሰምዕ ድየ ካብ ገዛይ ሃፍ እናበልኩ ተሰሊፈ? ኢለን ዝጉህያ እውን ነበራ። ፈራሕ ሰብ ሓቲቱኒ ኢለን እኳ እየን ዘንጸርጽራ። ናይ ልበን ድዩ ዘይናይ ልበን እኳ እንድዒ። ኣብ ኲናት ተባዕ እንተኾይንካ እሞ ዝምድና ንኽትገብር ጸገም የብልካን። ኣብ ሰውራ ብመልክዕኪ ፈትየኪ ዶ፣ ደረትኪ ባህ ኢሉኒ ዶ፣ ጽቡቓት ኣዒንትኺ ዶ፣ ገለታት ዝበሃል ዘረባ ቦታ ኣይነበሮን። ብተወፋይነትኪ፣ ትብዓትኪ፣ ምስ ብጾትኪ ብዘለኪ ዝምድና፣ ስለ ዝገምገምኩኺ ዝምድና ክሓተኪ መሪጸ ዝዓይነቱ እዩ ነይሩ እቲ ዘረባ። ሓደ ግዜ ዝምቡል ተባሂሉ ስለ ዝተወረየሉ ኣዋልድ ምቕራብ ዝኣበየኦ ተጋዳላይ ዝምድና ሰውራ ብወተሃደራዊ መምዘኒ ብቕዓት ኮይኑ ክብል ጨሪቑ ነይሩ። ሓደ ተጋዳላይ እዩ ምስ ሓንቲ ጓል ኣሃዱኡ ጽቡቕ ሌላ መስሪቱ ነይሩ። እታ ጓል ሓዳስ ደኣ ኣይኮነትን እምበር ኣብቲ ኣሃዱ ነዊሕ ኣይገበረትን። ምስቲ ማራ ዝቐርቦ ዓርኩ ብሕት ኢሎም እናዕለሉ እንከለዉ ኸኣ፣ ኣበድ ዓርከይ፣ እዛ ጓል ምሳይ ደሓን ዘላ ትመስል። ሕጂ ዶ ዝምድና ክሓታ መስለካ? በሎ። ኦይ፣ ስቕ ኢልካ ኣይትድከም በሪሕ ዓርከይ። ኣነ ቀደም እንድየ ሓቲተያ፣ መለሰሉ። ዋ! ኣታ ከመይ ዝበልኹም ኢኹም? ሓመደን ከይነገፋ ዲኹም ዝምድና ትሓትወን? ዘዝመጽኣ እናመንጠሉ ሞኽ ዘበልዎ በሪህ ኣንጸርጸረ። ንስኻ ኸኣ? ሓመደን ከይነገፋ ግዳ ቀሊል? ነዚኣ ደኣ ናብዚ እናመጸት ከላ ኣብ መንገዲ እዮም ተቐቢሎማ። ኣበድዩ በሃላይ። እንታይ ዳ ኢላትካ? ኣየማእከለቶን እምበር ቀደም ተታሒዛ እያ። በሪህ ጸርጸር እናበለ፣ እሞ ሕጂ ደኣ ንብረትና ጠቕሊልና ኣብ ኣፍ ደገ ክፍሊ ታዕሊም ምቕማጥ እዩ ተሪፉና ዘሎ እምበር። ምስ በሎ ተተሓሒዞም ሰሓቑ። መቸም ዓለም ውትህድርና ምስቲ ክፉእ ናይ ኲናትን ሃለኽለኽን ናብርኡ ጭንቂ ዝወልዶም ዋዛታት ኣይሰኣንዎን እዮም። ኣብ እግሪ መኸል ምስ ወተሃደራት ኢትዮጵያ ኣብ ዝተገብረ ኲናት እዩ። ደብዳብ ከም ኣይሂ ማዩ ዝፈስስ ዝነበረ፣ ብላዕሊ ኸኣ ነፈርቲ ኲናት፣ ጫቑት ከም ዝረኣየ ሽላ ኔው ነጀው ዝንብያን ቦምባታት የዝንባን ነበራ። ኣባል ሃገራዊ ኣገልግሎት ወዲ ሞኬ ምስ ብጾቱ ሞርታር እናተኮሱ እንከለዉ፣ ካብ ርሑቕ ዝመጸት ንእሽቶ ሽክጆ ናይ ከቢድ ብረት ኣብ ክሳዱ ሽንጥፍ ኣበለቶ። ነዚኣ መመኽነይታ ዝረኸበ ወዲ ሞኬ ኣብ ኣንደር ኣትዩ ኩድም በለ። ሽዑ እቲ ሬድዮ ሒዙ ምስ ሓባሪ ተኹሲ እናተራኸበ ዝእዝዞም ዝነበረ መራሕ መስርዕ፣ ኣታ ንእሽተይ ተሸንጢፈ ኢልካስ ኣብ ኣንደር ክትኣቱ? ውጻእ እስከ፣ ሕልኩስ! በሎ። መሬት ብደብዳብ ጸልሚታ ዝረኣየ ወዲ ሞኬ፣ ናብ ኣንደር ክኣቱ እየ እምበር፣ ክሳደይ ክሳብ ዝቖርጹኒ ተጸብየ ደኣ ናብ ጉድጓድ ክኣቱ ደሊኻኒ? ክብል መለሰሉ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ ዝመጽእ ብዝተፈለየ ትሕዝቶ ኢና ክንራኸብ። ሰላም ዝሰፈኖ ቅነ ንኹላትና።